سلام نعم تخاتلتي قرية برودكشن كما يتخونوا كما يالهم مساهم زلخو حاوهم قرية لك كمزرين زلهم أبناي بازروم ريمودلين اللهو أب بازروم زدلينا نقرات بزح نقرات الله قال خاو بازرومنا نفاس مسحبي ويكات إكزوست فان النحر زي بلو مخا فينسترا النحر زي بلو خوينو انتاي قبر شاور كنحتسب كلنا اتي كابتي وعي مايزمت هفا ستيمي قبرمو أفتي ناي بازرومنا أب سيلينج خون خيل أمندق خون خيل اتماي أو كوفي بالمو بدحريو مولدي فتر مولد النحر فتيرخا نتعننا أشجاري خون كالون زيت دلي أنا يقبرمو كن كفتون كن عصون كلنا ويكان بازرومنا هنا أدخلنا أنا يقبرنا مالتي سلازي make sure أب ناي بازرومكم فنيسترا ندحر زي بلو خوينو إكزوس فان ويكات ناي نفاس مسحبي كهلونا كم جلوه كالي بزح نقرات الله نتكملو أب تويلتنا أب شاورنا أب سينك نحتصبلو كل جزء ببجزء زدلنا نبرتات ويكا كنت كمل لمزلنا شيري قبري نالبات زي وصحكم النهر اللي هينو أب سرحكوا فيديوهات بمتاو كتري وتخليهم قالك أو شاورنا سينجل نهر سينجل شاور هيد كم تري وزلهم النهر كوينو كنقبر زلنا زي كم سينجل شاور هيد نابز خونه موف كقبري كلني تاخن قبران خيل نلعلي وي نتحتي ويكان قلنينا ننقصاوسو هتصاونتي كل عمز تهلونا كنحاسبو من سن دلي أب كندن حنا نتلكي انتاي كنتكم نخيل مسو شاور هيد مالت اتي هاندل شاور هيد هاندل مالت كا أبز دلنا اكزيس يحبنا صبرنا ترايدنا نحسب ندلي اقرنا ترايدنا نحاسبنا نوصل ندلي وي ونقول حاسبنا نوصل من سن دلخا اتي هاندل شاور نتكم مالت سو هاندل شاور ببي ناتوم ديزاينات አለው استفعال يعني سرحت አለው أو ناتوم في الليات ناتوم تقوم كالله مالتي pressure ناتو زوجون كم متونو كستاي قبر مالتي سو هاند شاور مالتي هجي اتي سنسلت زلوا كم توساخي مستي شاور هيد كونكت خوينو كنحصو نخيل كوم دما تحاسبنا مسود انا دما نتي سيراميك كونه ወይ ካነቲ ባዝ ታብናትና ሓጺብና ክንወጽእ ከለና ይጠቅመና ማለት ካልውን ከምኡ እቲ ናትና ድሬን እቲ ታብ ናቱ እንድሕር ስቶፐር ናቱ መትሓዝ ፀጉሪ መትሓዝ ሳምና ዘይብሉ ኮይኑ ክንሕፀብ ከለና ዝረግፍ ፀጉሪ ኾነ ወይ ከዓ ዝወደቐና ሕቃቕ ሳምና ክኸውን ይኽእል ኣብቲ ድሬን ኮፍ ይብል እሞ ስለዚህ ሓቅካ እንታይ ይኸውን ነቲ ድሬንና ክላግ ይገብሮ እሞ ስሎው ሙቪ ንኸውን ማለት እዩ ንኸምኡ ዘገላግለና ወይ ከዓ ስቶፐር ዘይብሉ እንድሕር ኮይኑ ኸፋት እንድሕር ኣሎ ኮይኑ እቲ ድሬንናትኩም ከዓ ብዘይ ዝኾነ መሳርሒ ሃንድል أو خلت راك كوفا بيلكا أبز دلخا يجزيها بإتكا سحبكا وسيخا أسريخا كتمولسو اتخيل عينة تاتالو من الوقت كابزي مسوتاخو أمنا يبوتا كومنت خقرفلكم زد لكم سبات النهران لهم كا أو بمتاو كتغزوا وتخوليهم نلومي انتا حيزالكم مسئل لهم مزيلكم ناي تويلت كنبال كلنا بزحنا قرالو تويلت كنت كامل لنخير كافتي تويلت سيد لتي تويلت نوعلو كم دما أب تويلت زلوا أجسري تمناتهم بارتي نغير لهم مغير نتكملهم نايشين تبي تويلت نحرينا تويلت سيت على بعبية تويلت على ناتو زبز حق زي اتناي ماي مصري وك سانيتيشن نقوله سبراير زلوا كما بريق مالتي كنت كملوا نخل زتفعل عينة سبراير ون كم واجا نخوفله متى ناتو تي كواليتي وكات تغاما خايف على مالتي ناي تويلت سيت مستين كوف مبل زقاتم اتي ناتو سبراي دما بناتو سويتش አለው ነቲ ስዊች በመጥዋ ድማ ማይ ንደገ ኸይወፀ አውሽቲ تويلت راي ኮይኑ እቲ ዘድለና ፍሮንት ዲ ባክ ዶ በፍሮንት ኾነ ወላ በድሕሪት በቅድሚትን ዘሎ ናቱ ስፕራይ አለው አጃስ ገርና እቲ ንደልዮ ስፕራይ ንደገ ማይ ከይወፀ ክንጥቀመሉ ንኽእል ዓይነት تويلت ሲት አለው ማለት እዩ ካለ أبناء تويلت نتكامل لنجارات فلنج زبالو زي تويلت فلنج بحال زي دمانو منتايو مستي مين درين سويج لاينن مستي تويلتن زراخب مالك زي PVC كخون خيلي ويكا حاتينتي كرست ايرن كخون خيلي مالك سو زي ناي 4 inch زي 4 inch ميل مالتيو مستي ناتنا 4 inch زلو كقاتم كله إذا حدش سلازهونه حدش يقاتم سلازله قدمي اتي تويلت متقطامو اتي درين ناتنا كم زي مسلالو مالتي سو نزي دلو فلاش مزغوريتنا እዚ ድማ ልክዕ
ሜል ፊሜል ተባሂሉ ዝፅዋዕ ኣብ ዝሪኢኹም ኣለኹም እዚ ናብዚ ከኣትዩ ማለት እዩ እንታይ ክኸውን ዘለዎ ፍላሽ ክኸውን ኣለዎ ማለት እዩ ኩሉ ግዜ ድማ ናይ ቶይለትና እቲ መስማር እናኣስረሉ ካብዚ ካብ መንደቕ ተወሓደ 12 ፈረቓን ወይ ከዓ ኤክሰስ ናይቲ ስክሩ ዝእሰረሉ ቦታ ክህልወና ኣለዎ ማለት እዩ ንምንታይ እዩ ልክዕ እቲ ሰንተር ናትና እቲ ናይቲ ቶይለት እንጥቀመሉ ሰንተር ናቱ እዚ ክሕዝ ኣለዎ ማለት እዩ እንታይ ክንገብር ኢና እዚ ካብዚ ቆሪፅና ምዚ ታይል ኢቭን ክንገብሮ ኢና ብድሕሪኡ ስክሩ ክንገብሮ ኢና ማለት እዩ ነቲ ስጀን ናይ ቦታ ዘና ኳል ትሪእዎ ዘለኹም ናይ ስክሩ መእሰሪ ምስኡ ስተዲ ክንገብሮ ኢና እዚ ድማ እቲ ፓይፕ ናይ ማይ ላይን እዩ ማለት እዩ ማይ ካብ ዝመፀሉ ምዚ ኮኔክት ጌርና ሸው ምስቲ ቶይለት ኮኔክት ክንገብሮ ኢና እቲ ናይ ፍላሽ ዝበልኩኹም ኣብ ቶይለት ዝጋጠም እምበር ካብዚ ዝተበገሰ ማይ ናብቲ ታንክ ዝኸይድን ናብቲ ስፕሬየር ዝኸይድን ካብኡ ኢና ክንወስድ ማለት እዩ ካልእ እዚ ፍሌንጅ እዚ ቶይለትና እንድሕር ማይ የፍስስ ኣሎ ኮይኑ እቲ ዝፈስስ ማይ ካብ ምንታይ እዩ ዝፈስስ መስልኩም እዚ ትስክሩ ዘለዎ ኮይኑ ያለኹም እዚኣ ምልክት ኣላታ እቲ ሰንተር ናይቲ ስክሩ ክሳብ ኣብዚ ክመፅእ ኣሎ እዚ ግሉ ጌርና ታይት ምስ ገበርናዮ እዚ ንትራንስፖርቴሽን ይመፅእ ዘሎ ካብዚ ክኽፈት እዩ ማለት እዩ እቲ ቶይለት ዋክስ ዝበሃል እቲ ጭቃ ናይቲ ቶይለት ድማ ኣብዚ እዩ ዝኣቱ ማለት እዩ ብድሕሪኡ ምስ ገበርና ድማ ቶይለትና ንገብር ማለት እዩ ኣብ ገዛና ማይ ይፈስስ እንድሕር ኮይኑ ቶይለትና ብታሕቲ ናይቲ ቶይለት ማይ ዘፍስስ እንድሕር ኮይኑ ከዓ እሞ ከዓ ኣብ ላዕለዋይ ክፋል ዝርከብ እንድሕር ኮይኑ ኣብ ትሕቲኡ ዘሎ ወይ ሳሎን ክኸውን ይኽእል ወይ ቤዝመንት ክኸውን ይኽእል ንናብኡ ይፈስስ ማለት እዩ እቲ ምክንያት ክኾነሉ ዝኽእል ሓደ እዝን እቲ ቶይለትን እንድሕር ሉዝ ኣሎ ኮይኑ እቲ ኮኔክሽን እቲ መስመር ናቱ ተንክልተ መስመር ሉዝ እንድሕር ኣሎ ኮይኑ ካልኣይ እቲ ቶይለት ዋክስ ዝበልናዮ እቲ ጭቃ ናቱ ምስ ግዜ እንድሕር ተበሊዑ እቲ ዘሎ ጋብ ሲል ስለ ዘይገብሮ ማይ ይፈስስ ሳልሳይ እዚ እንድሕር ዝኾነ ክራክ ኣለዎ ኮይኑ ዝተሰብረ ነገር ኣለዎ እንድሕር ኮይኑ ካፍቲ ፓይፕን ካፍቲ መስማርን ሉዝ ዝኾነ ክራክ ዝኾነ እንድሕር ኣሎ ኮይኑ እንታይ ይኸውን ፍላሽ ክንገብሮ ከለና እዚ ምስቲ መስመር ሉዝ ስለ ዘሎ ፍላሽ ክንገብሮ ከለና እቲ ማይ ስትሬት ክንዝኸይድ ናብኡ ይኣቱ እሞ ንደገ ይፈሰና ማለት እዩ ስለዚ እዚ ክንቅይሮ ከለና ድማ ሓፂን ይኹን ፒቪሲ ይኹን እቲ ዘሎ ክቕየር ይኽእል እዩ ጥራይ እቲ ኢሹ ኣበይ ከም ዘሎ ምፍላጥ ኣገዳሲ እዩ ማለት እዩ እዚ ቶይለት ፍሌንጅ ዝበሃል እምበር ነቲ ቶይለትን ነቲ ድሬይንን ዘራኽብ ማለት እዩ እዚ እንድሕር ተሰይሩ እዚ ዝኾነ ሰባሪ እንድሕር ኣለዎ ወይ ክራክ እንድሕር ኣለዎ እቲ መስመር ታይት ኮይኑ እንድሕር ዘይኣስር ኣሎ ኮይኑ ፍላሽ ክንገብሮ ከለና እቲ ፕሬሸር ስለ ዝብርትዕ ነቲ ንውሽጢ ክኸይ ዝግብኦ ንደገ ይመፅእ ኣሎ ማለት እዩ እቲ ጠንቅታት ካብኡ ክኸውን ይኽእል ቶይለት ዋክስና እቲ ጭቃ ምስ ግዜ እንድሕር ዘይተቐይሮ እሞ ከዓ እቲ ቶይለት ሉዝ እንድሕር ኣለዩ ሙቭመንት እንድሕር ዝገብር ኮይኑ ፍላሽ ክንገብሮ ከለና ናይ ግድን ማይ ክፈስስ እዩ ካልእ ዘይተደለየ ዳሜጅ ከምፀልና እዩ ማለት እዩ ስለዚ እዚ ካብቲ ጠንቂ ክኸውን ከሎ ኣብ መንጎ እቲ መሬት ዘሎን ናይዚ ጋፕ ዘሎን ገሊኡ ዝበዝሐ እቲ ድሬይን ጀስ ከፋት ዝፀንሓካ እዩ ከፋት ክብለኩም ከለኹ ዝኾነ መሸፈን ዘይብሉ ምስቲ ሳይስ በቃ ዝኾነ መሸፈን ዘይብሉ እዚ ድማ ወፃኢ በዚ ከዓ ክፍተት ዘለዎ እንድሕር ኮይኑ ዋላ እዚ ጥዑይ ይሃሉ ዋላ እቲ ናትና ዋክስ ጥዑይ ይሃሉ እቲ ቶይለት ናትና እቲ መስመር ዝኸደሉ ረሳሕ ማይ ክላግ እንድሕር ኮይኑ እንታይ ዝኸውን እቲ ማይ ባክኣፕ ይገብር ባክኣፕ ክገብር ከሎ ሕጂ ፍላሽ ክንገብሮ ከለና እቲ ማይ ንላዕሊ ስለ ዝምለስ በዚ ዝለሓኸ ብደገ ዋላ 10 ግዜ እዚ ፓይፕና ሲል ይኹን ዋላ ክራክ ኣይሃልዎ እቲ ክላግ ኮይኑ ዘሎ ንላዕሊ ይምለስ እሞ ካብኡ ወፂኡ ናፍቲ ቱቦ ይኣቱ ብደገ ናይቲ ቱቦ ብኡ ይሓልፍ ማለት እዩ ብድሕሪኡ ናብ ገዛና ዘሎ ናብ ሲሊና ድዩ ናብ ሳሎንና ማይ ይፈሰና እሞ እቲ ዳሜጅ ክመፅእ ይኽእል ማለት እዩ ካልእ ጠንቂ ናይ ቶይለት ሊክ ዝመፅእ ከዓ እንታይ መሲልኩም ቶይለት ኮፍ ምስ በለ ኣራውንድ ቶይለት እንታይ ክህሉ ኣለዎ ኩሉ ግዜ ሲሊኮን ክህልዎ ኣለዎ ሲሊኮን እንድሕር ዘይብሉ ኮይኑ ኣብ ሻወር ፀኒሕና ምስ ዝበዝሕ ግዜ ምስቲ ሻወር ኮኔክት ስለ ዝኾነ ሻወር ክንወስድ ከለና እቲ ካርቶን ናትና እንድሕር ብግቡእ ዘይዕፆ ኮይኑ ካብቲ ሻወር ከዓ ማይ ነጢሩ እንድሕር ንደገ ዝወፅእ ኣሎ ኮይኑ በቲ ታይልና እንታይ ይገብር
بت تايل متصمم كورري لزم متصماي نابياتو نابتتي نايتي تويلت يمصق مالتي تحت تويلت كمصق خل حج انتاي زغبر ازي اوريدي سيل سلازلو نابز خاطي كل تحتي اجنتي مسمر بايب زحالفل كفتت اندحرالو خوينو اتماي قسيلو ليخو ناو يمصمو ناب تحت واي كفال ناب سيلين واي كان ناب ستايم سو sometimes even slow drain علني slow ماي ليك علني كاوي كم زمصقن سينايو مفلاق سينايو بين كم زمص مركب سينايو زبل بزح حساب يزول سو زي تويلتنا make sure تويلتكم لو معلتي نزي فيديو تري تويلتكم اب تحت واي كفال نايت تويلت around the toilet and then the floor سيليكون مهلاون دي مهلاون تشغبر دحر سيليكون زي بل خوينو كيدكم باز ان كيتشن زي سيليكون አለው نعا بمግዛእ around تويلتكم سيليكون كله خمزلو make sure كم ምክንያቱ ካብ ሽንት ቤት ይሁን ካብ ሻወር ይሁን ወይ ካብ ሲንክ ነጢሩ ዝመፀና ማይ ናኡ ካኣቱ ኽእሊ ኣው እንድሕርኣቲኻ ሊክ ከምፀልና ይኽእል ማለት እዩ ሶ ኣባዝሮም ከለና ካልእ ሊክ ከምፀልና ዝኽእል እንታይ ሻወርና ኣብ ሻወር ልክዕ እዚ ትሪእዎ ዘለኹም ናይ ሻወር እዚ ድማ ክንደይ ግዜ ብዙሕ ግዜ ሰሪሐልኩም እየ ቪድዮ ምናልባት ኣብ ናይ ፌስቡክ ትሪእዎ ሰባት እንድሕር ኣለኹም ናይዚ ብዙሕ ቪድዮታት ሰሪሐ ነይረ እዚ ፍሊፕ ዝገብር ዛ ፍላፐር እዚኣ ንምንታይ ትሕግዘና ትማይ ንናታሕቲ ናብ ታብ ክመፅን ናብቲ ሻወር ሄድ ንኽኸይድን ማለት እዩ እዚኣ ንላዕሊ ሓፍ ከነብላ ከለና እቲ ማይ ስቲል ይመፅእ ክሳብ ኣብዚ ይበፅሕ እቲ ማይ ተኸፊቱ ከሎ ክሳብ ኣብዛ ጫፍ ናይዛ እቲ ማይ ይመፅእ እንታይ ዳ ይትገብሮ ከምዚ ናይ ጀርዲን እንድሕር እዚ ማይ ውሕጅ ኮይኑሲ እቲ ውሕጅ ክኸይድ ከሎ እንድሕር ዓጊትናዮ ካብቲ ዓጊትናዮ ዘለና ንድሕሪት ዝምለስ እምበረ ካብቲ መኽፈቲ ዘለዎ ይኮነን ዝምለስ ደሰይም ወይ ከዓ ማይ ክንከፍቶ ከለና እዚኣ ንላዕሊ እንድሕር ጌርናዮ ካብዚኣ ፓርቲ እዚኣ ትዕፆ ሕጂ እቲ ማይ እንታይ ይኸውን ኣሎ ፕሬሸር ገይሩ ንላዕሊ ከም ዝምለስ ማለት እዩ ስለዚ ገሊኡ ብ ትሬድ ዘሎ ትሬድ ማለት እቲ ተኣሲሩ ዝእሰር እዩ ገሊኡ ድማ ብመስማር ኮይኑ ጀስት ከምዚ ሻርክ ባይ ተፊእኻ ምስእትኻዮ ብሓንቲ መስማር ወይ ብሓንቲ ስክሩድራይ ዝእሰር እዩ ማለት እዩ ሶ እሱ ተኣሲሩ እንዳሃለዎ ከሎ እንድሕር እዚ ንላዕሊ ሓፍ ክነብሎ ከለና እቲ ማይ እንታይ ዝገብር ንድሕሪት ይምለስ ኢልና ኣብዚ ኣብ መንጎ ናይዚ ፓይፕ ነዚ ዝሕዝን ኣብዚ ዘሎ ጋፕ እንድሕር ኣሎ ኮይኑ ሕጂ እቲ ማይ እንታይ ይገብር ኣብ ክንዲ ናብቲ ፓይፕ ዝምለስ በቲ ደገ ይምለስ እሞ ናበይ ሹት ዝገብር ኣብቲ ክፍተት ናይቲ ፓይፕ ዘለዎ ናብኡ ሹት ይገብር እሞ ብድሕሪት ናይዚ መንደቕ ንናብኡ ይፈስስ ናብኡ ክፈስስ ከሎ ሕጂ እንታይ ዝገብር ኣብ ማእኸል ኣብ መንጎ ናይቲ መንደቕ ዘሎ ናይ 4 ኢንች ናይ 3 ኢንች ክኸውን ይኽእል ጋፕ ኣሎ እንታይ ዝገብር ሕጂ እቲ ማይ ብኡ ይኣቱ እሞ ናብኡ ይልሕቕ ማለት እዩ ሶ ናብኡ ክልሕቕ ከሎ ሕጂ እንታይ ይገብረልና ኣሎ ማለት እዩ ንሕና ሻወር ክንወስድ ከለና ንላዕሊ ፍሊፕ ክንገብሮ ከለና እቲ ማይ ዝፈስስ ንታሕቲ ይፈስስ ንሕና ንሪአን ኢና ሻወር ንወስድ ኣለና ክኽፈት ከሎ ግን እቲ ማይ ግን ስራሕ ስለ ዝሰርሕ ዘሎ ንታሕቲ ይፈሰና ኣሎ ክንዓፅዎ ከለና ከዓ ይጠፍእ እሞ በየኒቲ ሊክ ዝመፅእ ዘሎ ኢልና ከዓ ንሽገር ሰባት እውን ክንህሉ ንኽእል ኢና ሶ ኩሉ ግዜ ክትገብርዎ ዘለኩም ብድሕሪ ናይዚ መኽፈቲ ናይ ሻወርኩም ብድሕሪት እንድሕር ከይድኩም ኩሉ ግዜ ወይ ብ4 ኣንጎሎ ስኩዌር ዝተሰርሐት ኣላ ወይ ከዓ ብኣቸሰር ማለት ኣቸሰር ፓነል ብኢትካ ደፊእኻ ጥራይ ትኸፍቶ ወይ ከዓ ደፊእኻ ተዓፅዎ ነገር ኣሎ ንዕኡ ብምኽፋት እዚኣ ተሓልፈላ መስመር እቲ ፕላመርስ ፓዲ ዝበሃል ወይ ከዓ ኣሜሪካን ጭቃ ኢልና ንፅውዖ ከምኡ ገዚኡኹም ብድሕሪት ሲል ግበርዋ እዚኣ ሉዝ ዘለኻ እዚኣ እንድሕር ዕሪኹማ ካብቲ ዝመፀኩም ማይ ሊክ ክድሕኑ ትኽእል ኢኹም ማለት እዩ ስለዚ ካልእ 3 ላይን ዘለዎ እንድሕር ኮይኑ እዚ እቲ ሓደ ዲቨርተር እዩ እቲ ሓደ ከዓ ማይ ውዑይን ማይ ዝሑልን እዩ ማለት እዩ እሱ ከዓ ክንከፍቶም ክንዓፅዎም ከለና እንታይ ይኸውን እዩ በቲ ሓደ ሉዝ ይኸውን እሞ ማይ ይፈሰና ወይ ከዓ ክንሕፀብ ከለና ከፋት ዘለዎ እንድሕር ክፍተት ኣለዎ ኮይኑ እሱ ከዓ ከምኡ ስፕላሽ ገይሩ ናብቲ መንደቕ ንታሕቲ ይፈሰና እዩ ኣብ ከምኡ ቸግበሩ 3 ዘለኩም 3 መወልዒ ዘለዎ ከምዚ 100 ክንቅይሮ ንኽእል ዶ ዝብል ሕቶ ክመፅእ ይኽእል እዩ ያ እዚ ፊኒሽ ታይል እንድሕር ኮይኑ ታይልኩም ክፈርሰኩም ዘይትደልዩ እንድሕር ኮንኩም መንደቕኩም ወይ ባዝሮምኩም ሓድሽ እንዲ ዘሎ ግን
ተንመወልዒ ኣይፈተናየን ትብሉ ሰባት እንድሕር ኣለኹም ኮንኩም just simple ነተን ሃንድል ዘለአን ትራይ ንዓን ነታ ታይል ብምቕዳድ ካልእ ከየፍረስኩም ካልእ ዳሜጅ ከይገበርኩም ሲንግል ሃንድል ሻወር ክትገብርዎ ትኽእሉ ኢኹም ትፈሰጥ ማለት እዩ ከምኡ ብዙሕ ነገራት ኣሎ ክትቀይርዎ ትኽእሉ ብዙሕ ክቕየር ዝኽእል ነገር ኣሎ ማለት እዩ ስለዚ እዚኣ ቶይለት ፍሌንጅ ትበሃል ናይ ሎሚ ኣብ ቀፃሊ እውን ካልእ ከምኡ ክሰርሓልኩም እየ ምናልባት ነዚ ቪድዮ ትርእዩ ኣብ ካልእ ሰባት ክበፅሕ ሓጋዚ ኮይኑ እንድሕር ረኺብኩሞ ንኻልእ ሰባት ክርእይዎ ወይ ከዓ ነቲ ኣልጎሪዝም ናይቲ ዩቱብ ቻነል ንኽዓቢ ንዓይ ስለ ዝሕግዘኒ ሸር ክትገብርዎ ብታሕትና ይሓተኩም መጀመርያኹም ተኮይኑ ከዓ ካልእ ግዜ ኣብ ቪድዮ ዝሰርሓሉ ብቐሊል ዝበለ መንገዲ ክመፀኩም ስለ ዝኽእል ፎሎው ተገይርኩሞ ላይክ ተገይርኩሞ ኣብ ቀፃሊ ከምኡ ኣብ ፖስት ዝገብረሉ ቪድዮታት ክመፀኩም ንኽእል ማለት እዩ ዘለኩም ሃናፂ ሓጋዚ ርእቶታት ወይ ከዓ ከምዚ ክኸውን ኣለዎ ከምዚ ኣቕርበልና ትብልዎ እንድሕር ኣልዩ ኮይኑ ከዓ ኣብቲ ናይ ቦታ ኮመንት ፀሓፉለይ ኣነ ድማ ብመሰረት ሕቶኹም ገለ ኣብ ዝሰርሓሉ ግዜ ከምኡ ቪድዮ ሰሪሐ ናባኹም ሸር ክገብሮ እየ ምናልባት ናይዘን ክገልፀልኩም ዝፀናሕኩ ወይ ከዓ ክነግረኩም ዝፀናሕኩ ነገራት እንድሕር ኣልዩ ተን ማተርያላት ኣስማተን ክትፈልጥዎ እንትደልዩ እንድሕር ኮንኩም ወይ እውን ንሕና ገዚእና ክንጥቀመለን ንኽእል ኢና ትብልዎን እንድሕር ኮይነን ከዓ ሊንክ ናተን ኣብ ታሕተዋይ ናይ ዲስክሪፕሽን ክገድፈልኩም እየ ካብኡ ኣቲኹም ክትረኽብዎ ትኽእሉ ኢኹም ማለት እዩ ኣብ ታይል እንድሕር ኢልና ኣብ ባዝሮም እንድሕር ኢልና ብዙሕ ነገር እዩ ዘሎ እሱ ድማ ገለ ሰባት ቀጠልያ ታይል እዩ ዘለና ፒንክ ባስካ ወይ ከዓ እቲ ናትና ባዝታብ ናትና ቀጠልያ ሕብሩ ፒንክ ሕብሩ ከመይ ጌርና ፃዕዳ ክንቀይሮ ኢና ሕብሩ ይቕየር ድዩ ወይ ከዓ ዝተቐለጠ ዘሎ ኣረጊት ምርፅራይ ዝኣበየና ሰባት ኣለና እሞ ከመይ ጌርና ንቕይሮ ትብሉ እንድሕር ኣለኩም ከዓ ብዛዕባ ናይ ባዝታብ ይኹን ወይ ከዓ ናይ ታይል ዘይትፈትዎ ሕብሩ ከየፍረስኩም ከመይ ጌርኩም ሕብሩ ክትቀይርዎ ከም ትኽእሉ ዝሰራሕክዎ ቪድዮ ኣሎ ኣብኡ ኣቲኹም ሃው ቱ ሪፕሌስ ወይ ከዓ እቲ ናይ ባዝታብ ኣረጊት ዝነበረ ከመይ ጌርና ብስፕሬይ ጌርና ሕብሪ ንለኽዮ ዘርኢ ቪድዮ ዝሰራሕክዎ ኣሎ ኣብኡ ኣቲኹም ክትረኽብዎ ትኽእል ኢኹም ንሎሚ እዚ ይመስል ኣብ ቀፃሊ ብካልእ ስራሕ ክሳብ ዝመፀኩም ሰላም ወሰናይ በቢ ዘለኹሞ ሰላም ቅነ